ኣሰይ ኮነ፣ ኣሰይ ኮነ። ሰላም፣ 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 ሰላም። ከመይ ትኾኑ? ከምቲ ልሙድ ከኣ መጺናኩም ኣለና። እንቋዕ ደሓን ጸናሕኩም እየ። ስለዚ ሎማዓንቲ ብዛዕባ ናይ personal protection, somehow credit card protection ወይ ከዓ business protection ኢና ክንዘራረብ። ክሳብ መወዳእታ ክትሪእዋ ደስ ይብለኒ። እንታይ ኢና ናይ ዝተፈላለዩ ዓድታት ኣለና። ኣብ UK እንታይ ይመስል፣ ኣብ ካናዳ እንታይ ይመስል፣ ኣብ ኣውስትራልያ እንታይ ይመስል ሰርች ከሪኦኩም እየ። So very important, very important. ስለዚ ክሳብ ሰባት ዝመፁና let me share this. ደሓን let me do this. So what is LLC ኢና ክንመሃር ሎማዓንቲ። እንታይ እዩ LLC ዝበሃል? LLC ዝበሃል እንታይ እዩ? So LLC ማለት ከዓ ትርጉሙ ኣብዚኣ ንህልኩም limited liability company ይበሃል። ስለዚ ብዛዕባ ኢና ክንገልጽ። So ኣብ ዝኾነ ቦታ ዘለኹም ኣብ ጎግል ኣቲኹም እዚኣ ክትጽሕፍዋ ኢኹም። ብዘይካ ኣብ USA፣ እዚ ኩሉ ሻዕ እዚ ናይ ኣነ ኣብ USA ስለ ዘለኹ ናይ USA እዚ LLC ንብሎ ኣብ USA። What is LLC equivalent in UK, Canada, Australia, whatever, Sweden ኢልኩም እንድሕር ኣብዚ ዓድኹም መዝጊብኩም ናይ ከም LLC ኣሰራርሓ ዘለዎ ናይቲ ዓዲ ክህበኩም እዩ። እሰይ ንኣብነት ቅድሚ ምእታውና ናብታ እዚኣ ንትልኩም ናይ UK private limited company ትበሃል፣ LTD ከዓ ኢሉ ይፅዋዕ። So እዚ LLC ኣብ በብዓዱ ኣሰራርሕኡ ዳርጋ ሓደ፣ ግን ኣብ በብዓዱ እንታይ ኢሉ ይፅዋዕ? ኣብ ካናዳ ከ እንታይ ይበሃል? LLPS። So limited liability partnership ከዓ ይበሃል ማለት እዩ። Very important. ስለዚ ኩልኹም ኣብዚኣ እንድሕር ዓድኹም ፅሒፍኩም what is LLC equivalent in whatever ዓድኹም ብዛዕባ ንምህሮ ዘለና ብዛዕባ እዚ ንብሎ ዘለና ሂንት ክህልወኩም ይኽእል። ስለዚ ካብኡ ንላዕሊ ብዛዕባኡ ከተንብቡ ትኽእሉ፣ ኣብቶም ምሳኹም ዘለዉ ከዓ ክኢላታት ከዓ ክትሓትዎም ትኽእሉ፣ ኣገዳሲ ክሳብ ዝኾነ ማለት እዩ። ስለዚ ብኸምኣ ሒዝና ክንከይድና። So ነናይ ዓድኹም ብኸምኣ ትሕዝዋ፣ ኣነ ሕጂ ናብታ ሽሙ ክኸይድ ማለት እዩ። So LLC ማለት ከም ዋያ ዝበልና limited liability company። እዚ limited liability company ንሓደ ነገር ብትግርኛ ኣብዚኣ ማለት እዩ፣ ንሓደ ነገር ሲ ብገለ ነገር እንተተኸሲስካ፣ ብካልእ ዕልዋ እንተመፂኡካ፣ ብክረዲተር ድዮም ብጎረባብቲ ድዮም፣ ኣብቲ ዘጋጠመ ኣብቲ ቢዝነስካ ድዩ ኣብ እንዳ መኪና እንዳዘወርካ ሓደጋ እንተጋጢሙካ ድሲ ሊሚት ትገብሮ ኣለኻ፣ ትቕንሶ ኣለኻ ንኩሉ ነገራትካ ንኻይበፅሑ ማለት እዩ። So መግለፂ ናብኡ ኢና ክንመፅእ። So እዚ LLC ዝበሃል ሓደ ፖፑላር እዩ፣ ናይ ሓደ ኣዝዩ ናይ ቢዝነስ ስትራክቸር እዩ። ንቢዝነስ ዝኾነ ቢዝነስ ዘለዎ ሰብ ትራክ ቢዝነስ እያ፣ ኡበር ቢዝነስ እያ፣ ታክሲ ቢዝነስ እያ፣ ዶርዳሽ ቢዝነስ እያ፣ ናይ ሜዲካል ቢዝነስ እያ፣ ዝኾነ ትገብሩ ስድራ ተኣልዩ ዓበይቲ ተኣልዩ እንድሕር ናይ ባዕልኹም ኣልዩ ቢዝነስ እዩ። ንስኹም ሲ ኣብ ትሕቲ ዝኾነ ሰብ ዘይትሰርሑ ሰባት ቢዝነስ ማለት እዩ። እንታይ ደኣ ሰልፍ ኤምፕሎይ፣ ኤምፕሎይ እንዳበለ፣ ሰልፍ ኤምፕሎይ እንዳበለ፣ ስሞል ቢዝነስ እንዳበለ ጥራይ እዩ ዝፈላለ ማለት እዩ። So እዚ ዝኾነ ቢዝነስ ንስኻ ቦስ ዘይብልካ፣ ሓላፊ ዘይብልካ፣ ንሰብ ዘይትሰርሕ እንድሕር ኮንካ እያ እዛ ክላስ። ንስኻ ንባዕልኻ ትሰርሕ ሰብ፣ መፅሓፍ ትፅሕፍ እንድሕር ኮንካ፣ ብኡ ገንዘብ ተእቱ ኮንካ ናይ ባዕልኻ ቢዝነስ እያ፣ ኢንተርፕሪነር ኢኻ። ካልእ እዚ ንኣብነት ኣብዚ ዩቱብ ኣነ ዝገብሮ ዘለኹ ናይ ባዕለ ቢዝነስ እዚ። So እዚ ንኩሉ ስትራክቸር ዝቆመ ኮይኑ ኣብ ዩናይትድ ስቴትስ ዝቆመ፣ እንደገና ኣብ ብዙሓት ካልእ ከተማታት እውን ዝቆመ። እዚ mostly 1977 እዩ ቆይሙ ኣብ USA ማለት እዩ። ሓደ ሕጋዊ ዝኾነ ኤንቲቲ እዩ፣ ሕጋዊ ኣሰራርሓ እዩ። So LLC owner are called members ይበሃሉ። እንታይ ዝብለና ዘሎ? ኣነ ንኣብነት እንድሕር ለሰይ ትራክ ድራይቨር እየ፣ ትራክ ድራይቨር ኦኬ፣ እንታይ ክብላ ክእል እየ? እዚኣ ነዛ ትራክ ድራይቨር ናተይ ደስ ዝበለኒ ስመይ ክጥቀም የብለኝ። ስም ናይ ሰብ ኣይትጥቀምን። ካብዚ ለሰይ ስም ናይ በረኻ፣ ስም ናይ በረኻ ክጥቀም ይኽእል እየ። ጠገለ ክብላ ክእል እየ። ጠገለ LLC እንድሕር ኢለያ ስም ናይ ደስ ዝበለኒ ወይ ከዓ ሓደ ፅርግያ ናይቲ ጎደና ካዲ ናይ ገለኻ ጠገለ LLC እንድሕር ኢለያ እዚኣ እታ ካምፓኒ፣ እታ ትራከይ፣ እታ ኣነ ዝውራ ትራክ በዚኣ እያ ትፍለጥ፣ ብኣይ ኣይኮነትን። ኣነ እንታይ እየ? መንበር ናታ እየ። So ካብ ነብሰይ ነፂለያ ኣለኹ። እታ ቢዝነስ ናይ ባዕላ ሕጊ ዘማልአት፣ ናይ ባዕላ ትካል፣ ናይ ባዕላ ባንኪ፣ ብናይ ባዕላ ትኸይድ ዘላ ነገር እያ ኢና ንብል ዘለና። So እዚኣ ንስኻ ዋና ደኣ ኹን ደኣ 10 ግዜ እምበር መንበር ናይታ ካምፓኒ ኢኻ። ተወዲያ። ናተይ ካምፓኒ ክትብሎም ትኽእል ኢኻ፣ ግን ንስኻ you are a member ኢልካ ኢኻ ትፅዋዕ። ሜምበርሽፕ ናታ ኢኻ። So እንታይ እቲ ጥቕሙ? ብጣዕሚ ኣዝዩ ፅቡቕ ዝኾነ ጥቕምታት ስለ ዘለዎ ኢና ክንመፆ ንዕኡ ማለት እዩ። Make sure ላይፍ ፅቡቕ ኣለኹን ዘየለኹን ኣብዚኣ፣ ሶሪ። Okay, okay, perfect. I don't. So እዚ can be owned ብሓደ ፐርሰን። ኣነ ናይ በይነይ ጥራይ ከውፅኣ ክእል። እንታይ ኢልካ ትፅዋዕ? Single member LLC። እዚ single member LLC ማለት መፀውዒ እዩ single member LLC እምበር ደስ ዝበለትኒ ስም ሂበ ኣለኹ። ንኣብነት እንድሕር ለሰይ ንስኻ ዓድኻ በረዓንዲ ይኹን ንበሎ፣ በረዓንዲ LLC ክብላ ክእል እየ። በረዓንዲ LLC ክብላ ክእል እየ። So ኣነ ሲንግል እየ። እንድሕር ክልተ ሰባት ትውንንዋ ኮንኩም ነታ ካምፓኒ፣ ለሰይ ናይ ክልተ ሰብ እንድሕር ኮይና፣ ድኳን ንበላ ወይ ከዓ ትራክ ንበላ፣ ናይ ክልተ ሰብ እንድሕር ኮይና ከዓ እንታይ ኢኹም ትፅውዑ ንስኹም? Multi member LLC ኢኹም ትኾኑ። እዚ ንምንታይ እዩ? Single LLC and multi member LLC ነቲ ቀረፅ ነቲ ታክስ ክኽፈል ከሎ ዝጠቕሞ ነቲ ኣካውንታንት እዩ። ምክንያቱ ካብዚኣ ዝሰራሕካያ ገንዘብ ሰሪሕካ ምስ መፅኻ ናይ በይንኻ እንድሕር ኮይኑ ናብ ናይ በይንኻ ክኸይድ እዩ። ድሕር ናይ ክልተ ሰብ ኮንካ ናብ ናይ ክልተ ከይዱ K-1 ዝበሃል ኣሎ ክመፅእ እዩ። ብዛዕባ እቲ ናይ ታክሲ ኣብ ዝመፅእ ኢና ቀስ ኢልና ክንጠቕሶ ማለት እዩ። So እዚኣ ሓፈሻዊ መእተዊ ማለት እዩ። ሕጋዊ እዩ፣ ሕጋዊ ኤንቲቲ እዩ። እንደገና ከዓ መንበር ንስኻ ናይቲ LLC ስለ ትፍጥሮ ዘለኻ። ካልእ እውን እንድሕር ሓደ ኮንካ single member LLC ኢኻ። እንድሕር ካብ ሓደ ንላዕሊ ኮንካ፣ like one or two or more እንድሕር ኮንካ ከዓ multi members ትፅዋዕ ማለት እዩ። ንምንታይ ኢኻ ትጥቀመሉ ዘለኻ LLC? ንምንታይ ይጠቕመካ ንዝብል፣ ነቲ ቢዝነስ ኦፕሬት ንክትገብሮ፣ ነቲ ሰራርሓ ናይቲ ቢዝነስ ንክትሰርሖ ማለት እዩ። ብኡ ጌርካ፣ በቲ ሕጊ ናይ LLC ጌርካ ኢኻ እቲ ቢዝነስካ ራን ትገብሮ ዘለኻ። ንስኻ ብውልቅኻ ኣይኮንካን። ንስኻ ከም መንበር ኢኻ፣ ከም ማናጀር ኢኻ፣ ከም ሓላፊ ናይቲ ትካል ኢኻ እምበር ንስኻ ኣይኮንካን ትውንኖ እቲ ትካል። መን እዩ ዝውንኖ? እቲ LLC እዩ ወናኒ። ንስኻ ሓደ ክፋል ናቱ መንበር ኢኻ እዩ ዝብሎ ዘሎ። ስለዚ ነቲ ቢዝነስካ ኦፕሬት ትገብሮ ኣለኻ ማለት እዩ። So ያ ብዙሕ ቢዝነሳት ንኣብነት ክልተ ሰለስተ ገለ እንተልዩካ you can do one LLC ክትገብሮ ትኽእል ኢኻ፣ ግን ተመራፂ ይኮነን እዚ። No, I wouldn't recommend ኣይገብረካን። ክሳብ 100 LLC ይፍቀደካ እዩ። ንኣብነት ኣብ USA ክሳብ 100 LLC፣ ክሳብ 100 ትካል ክትገብር ትኽእል ኢኻ። I don't think ክሳብ 100 ዝበፅሕ ማለት እዩ። So ኣብ ሓደ ናሰይ እንድሕር ንስኻ ሰለስተ ገዛ ዝካረ ተልዩካ ነናይ ባዕለን LLC ጌርካ ክትከይድ ትኽእል ኢኻ። ምክንያቱ ኣብ ሓንቲ ከዓ ክትገብረን ትኽእል ኢኻ፣ ግን somehow እንድሕር ነዛ LLC በዚኣ እንድሕር ተኸሲስካ ኮንካ ንኩለን ትልክመን ኣለኻ ማለት እዩ። ስለዚ make sure, that's why እቲ ብሪጅ ንገብሮ በበይነን እንድሕር ኮይነን ተመራፂ። I don't think so ክሳብ 100 ገለመለ ካምፓኒ ኣይትበፅሕን ኢኻ፣ ኣብኡ ኣይክትበፅሕን ትኽእል ኢኻ ማለት እዩ። ክትበፅሕ እንድሕር ክኢልካ ግን 100 ካት ኣለካ፣ ተመሊስካ እንዳጉደልካ ከተጉድል ኢኻ ማለት እዩ። So ካልእ ንምንታይ ይጠቕመና? እቲ ናትካ ታይትል ወይ ከዓ ሆልዲንግ ኣሰት ከዓ ይገብረልካ፣ ይሕዘልካ ብስሙ ጌርካ፣ ብLLC ጌርካ። ለስ ኢንቨስተር ትኾን ንስኻ፣ ኣብ ስታክ ትዋፈር፣ ኣብ ገለ ትዋፈር፣ ንዛረብ ኢና፣ ኣብ CD ትዋፈር፣ ንስኻ በቲ ካምፓኒ ጌርካ ፍር ብስምካ ኣይትጥቀም። So እንታይ እዩ ንምንታይ እዩ ነቲ ዝብል ብዝያዳ ክመፅእ እየ ድሓን። Make sure ኣበይ ክሬት ትገብሮ ንዝብል ንስኻ ኣብ ናይ ስቴትካ ብስቴትካ ሕጊ ኢኻ ትኸይድ። ንኣብነት ኣነ ብዘለኹ ዓዲ ኣብ ኮሎራዶ CO ኣብቲ ናይ ኮሎራዶ ዌብሳይት ኣትየ ኣብ መጨረሻ ከሪአኩም ኣብኡ ከይደ ክሬት ክገብሮ ክእል፣ ኣነ ክገብሮ ክእል፣ ምክንያቱ ኣነ ኣካውንታንት ወይ ከዓ ፋይናንስ ስለ ዝኾንኩ። ንስኻ ግን ተመራፂ እንተዘጌርካዮ እንድሕር ኣብቲ ፊልድ ተሊኻ you know how to do። ኣብቲ ፊልድ ተዘይልኻ ግን እዚ ናትካ ወይ ኣካውንታንት ይገብረልካ ወይ ከዓ ሎየር፣ ናይ ቢዝነስ ሎየርስ ከዓ ይገብሩልካ ማለት እዩ። So ተመራፂኻ ንሶም ዝገብሮ እቲ ቅጥዕታት ኣመላልኣ ዝበሃል ኣሎ። እሶም ኣብቲ ናይ ስቴትካ ዌብሳይት ኣትዮም ባዕሎም ክሬት ይገብሩልካ። እታ ስምካ never ኣይትድገምን እያ። ለሰይ እንድሕር ኣነ ከም ወይ ዝብልናዮ ፈኪስ ስም ሃበኒ፣ ናትናኤል LLC ኢለ እንድሕር ኣነ ከውፅእ ደልየ ኣብ ኮሎራዶ ናትናኤል LLC ትብል እንድሕር ኣልያ ኣይትድገምን እያ። ኦልሬዲ ናተይ ካምፓኒ እያ ትፍለጥ። ናትናኤል LLC ኢሎም ሰርች ተሕር ገይሮም ሲ ናተይ ካምፓኒ ንዓይ ጥራሕ እዮም ክረኽቡ ዝኽእሉ፣ ንኻልእ ሰብ ክረኽቡ ይኽእሉ እዮም። ስለዚ ንዓይ ዕድል ኣይትህበኒ እያ። So እንታይ ትገብሮ? እንድሕር ለሰይ እታ ስም ደሊኻያ ኮንካ ናትናኤል ናምበር ተእትወላ ኣብቲ መወዳእታ ኮማ ጌርካ 2023 ትብል። ሕጂ ትጅምሮ እንተለኻ እቲ ቢዝነስካ 24 ትገብሮ፣ whatever ዘድልየካ ንዓኻ ናምበርስ 2 ትገብር። So ፍልይ ተብላ ንኣብነት ኣብታ ስቴት ለውካ ትስራሕ ማለት እዩ። Very important። እቲ ፋይል ክትገብር ከለኻ እንታይ እዩ ዝብለካ ዘሎ? እቲ formation of document ሓንቲ እንታይ እያ ተድልየካ? ንስኻ እታ LLC create ጥራሕ ኢኻ ተድልየካ። ንሳ እታ ስምሲ ኣየናይ ኔም ክትብላ ትደሊ እታ ካምፓኒ፣ ንሳ ጥራሕ እያ ተድልየካ። ካልእ ዶክመንት ዝበሃል የብልካን። So ፊ ኣለካ ናይ ካብ 25 ክሳብ 50 ቅርሺ ትኸፍሎ ኣሎ ኣብቲ ስቴት፣ ኣብኡ ትከፍል ኢኻ፣ ክሬት ትኸውን ንሳ። Make sure እዚኣ ላይን እዚኣ make sure, very important, no, don't use a personal address. ፐርሰናል ኣድረስካ ኣይትጠቐም። ቢዝነስ እንድሕር ትዛረብ ኣለካ use the business address. Try to holding LLC ዝበሃል ኣሎ። Holding LLC ማለት ንስኻ ስምካ እውን ካቨር ኣፕ ኩን። ድሕር LLC ፈጢርካ ኣሊኻ ዝኾነ ሰብ let's say እዛ ገዛ ክራይ ንበላ፣ ብዛዕባ እዛ ገዛ ክራይ እዚኣ ናይ ሬንታል ኣለሃኒ ንበላ፣ ብዛዕባ ናይ ሬንታል እዚኣ ንስኻ LLC ትፈጥር ኣለኻ ንበሎ። ስለዚ እዚ ተኻርዩ ዘሎ ሰብ ሳምሃው ምስኡ እንድሕር ዝኾነ ዕግርግር ተፈጢሩ፣ ባእሲ እንድሕር ተፈጢሩ፣ እታ LLC ስማ እዩ ዝፈልጣ። ዋና ንዓኻ ክፈልጠካ ኣይግደድን እዩ። ስለዚ በታ LLC ሰርች እንድሕር ጌርካ ኣብኣ ናይ ናትካ ፐርሰናል ኣድረስ፣ ናይ ገዛኻ ኣድረስ ድዩ፣ ሙሉእ ስምካ ድዩ፣ ገለ እንድሕር ኣልዩ ይቃልዕ ኣለኻ ንሕማቕ ነገር ማለት እዩ። So ኩሉ ሻዕ ትነብረሉ ገዛ ስምካ፣ ብዝተኻእለ ስምካ እውን ሆልዲንግ ግበሮ፣ ሕብኣዮ፣ ክሕባእ ክኽእል ኣለዎ። That's why እቲ ፕሮፌሽናል ከውፅኦ ዘለዎ እዚ እንታይ ኢኻ ትብሎ? ናተይ ኣድረሻ ብዝተኻእለ መጠን ናተይ ስሙን like ሆልድ ግበረለይ፣ ሕቡእ ምስጢራዊ ነገር ግበረለይ ኢልካ እንድሕር ኬድካ ዝኾነ ሰብ ሰርች ገይሩ ክረኽበካ ይኽእል። ካልእ ግን ድሕር ኣነ ብዚኣ ትራክ ዝዝውሩ ብዙሓት ስምኩም ተሂብኩም ስምኩም ተእትየ I can just do እንታይ ዓይነት LLC ትገብሩ ኣለኹም ክፈልጠኩም ይኽእል። እንታይ ኣበናይ ኣድራሻ ኣለኹም፣ ኣበናይ ገዛ ኣለኹም ክፈልጠኩም ይኽእል። ስና ውሕስ ኣይኮነን፣ ሴፍቲ ኣይኮነን። So እዚ I know ዓሻ ዘይምፍላጥ ኣሎ። ሕጂ ግን ካብ ሕጂ ዝኸውን ግን not disclosure ግበርዎ፣ ንሱ ክሕባእ ክኽእል ኣለዎ ፐርሰናል ናትካ ኢንፎርሜሽን ማለት እዩ። That is the most important እያ። It's not easy, very good point እያ። So ካልእ እቲ ሬጉሌሽን ኣለዎ፣ ሕግታት ኣለዎ ናይቲ LLC። ስለዚ ንስኻ በቲ ሬጉሌሽንካ በቲ ናይ ስቴትካ ብኡ እንዳተረዳእካ ብኡ ምስ ከምኡ እንዳኸድካ ክትከይድ ኣለካ። ምክንያቱ ናይ ታክሲ ብዛዕባ ቀረፅ ኣሎ፣ ብዛዕባ ኮንሳልት ኣሎ፣ ብዙሕ ነገር ኣሎ። ግን very easy እዩ፣ ብጣዕሚ ጥዑም እዩ፣ simple one. So why፣ ስለምንታይ የድልየካ LLC? ስለምንታይ LLC ዘድልየና? ደስ በለ እንታይ ካብ ዛዕባ LLC ትምህረና ዘለኻ? ስለምንታይ LLC? ኣነ ትራክ እንዳዘወርኩ ዝኽእለ ትራክ ይዝውር ኣለኹ፣ መን 1099 ይወስድ ኣለኹ ትብለኒ ትኽእል ኢኻ። So ገንዘብ ይረክብ ኣለኹ፣ yeah፣ ካሽ ኣለኒ፣ ገለመለ የእቱ ኣለኹ ናብ ባንክ። ስለምንታይ ግን LLC የለኒ? No፣ የድልየካ እዩ። መጀመርያ number one asset protection ይበሃል። ናትካ ዋንነት ናይ ውልቅኻ ፕሮቴክት ትገብሮ ኣለኻ። Let me say that, let's say ኣብዚ ኣለኻ ንስኻ፣ ትካልካ ኣብዚ ኣሎ፣ እዚ ትካልካ እዩ፣ እዚ ኸዓ ንስኻ ኢኻ። እንታይ ኢና ኣለና? ንስኻ መንበር ናይቲ ትካልካ ኢኻ ኢና ኣለና። ስለዚ እንታይ ክህልወካ ይኽእል እዩ? ገዛ ክህልወካ ይኽእል እዩ፣ መኪና ክትህልወካ ትኽእል እያ፣ ናይ ፐርሰናል ካሽ ክህልወካ ይኽእል እዩ፣ ገንዘብ ጥረ ገንዘብ ክህልወካ ይኽእል እዩ። ንፉዕ እንተኾንካ ከምዞም ፃዕዲኻ ቦት ክህልወካ ይኽእል እዩ፣ ትራክ ክህልወካ ይኽእል እዩ። ደስ ዝበለካ ነገራት ሲ ብስምካ ዝተወነነ፣ ብስምካ ዝውነን ክህልወካ ይኽእል እዩ። ስለዚ እዛ ትካል እዚኣ ራን ትገብራ ዘለኻ ቢዝነስ፣ ሓንቲ ግሮሰሪ ንበላ ወይ ከዓ ሓንቲ ናይ ትራክ ካምፓኒ ንበላ፣ እዚኣ እንድሕር በታ LLC ኣላ ኮይና፣ እዚ ከዓ ብስምካ ኣሎ እንድሕር ኮይኑ፣ something happen፣ በዚኣ ዳመጅ ትገብር ንበሎ። ድሓን ንስኻ ትራክ ድራይቨር ወይ ከዓ ታክሲ ድራይቨር ንበሎ። ንስኻ ታክሲ ድራይቨር ኮንካ ንሰባት ቅተል ንበሎ፣ ኣይግበሮ ኣምላኽ፣ ሕማቕ ትግበር ወይ ከዓ ትኽሰስ ንበሎ፣ ኣይግበሮ ኣምላኽ። ቱፍ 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 ይበሃል ኣብ ዓድና። እዚ ከምዚ ቱፍ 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 ኣይብፅሓና ኣይቕረበኒ ገለ ትብል። ስለዚ ኣይግበሮ ንበሎ ማለት ሕማቕ ነገር ኣብዛ ትካልካ እንድሕር ኣጋጢሙካ፣ ዋላ ንስኻ ድራይቨር ኮንካ እንድሕር LLC እንተዘይብልካ ኮይኑ፣ እዛ LLC እንታይ ኣብዚ ከምዚ ብርጃ፣ ኣብዚ ብርጃ እንድሕር LLC ዘይብልካ ኮይኑ እንታይ ይገብሩኻ? ኣብዚ ዘሎ ገንዘብ እታ ትካል ድያ፣ እታ መኪና ድያ፣ እታ ትራክ ድያ፣ እቲ ብኡ ዘሎ ኣብቲ ባንኪ ናይ ኣካውንት ዘሎ ድዩ፣ ኩሉ ነገር ኣብዚ ዘሎ ኩሉ ወሲዶም ነብዚ ናብ ፐርሰናልካ ከዓ መፁ። ነዚ ጋ መኪናኻ ድያ፣ ገዛኻ ድያ፣ ገለኻ። ምክንያቱ ኣኮርዲንግ እቲ ዳመጅ ዓብይ እንድሕር ጌርካ፣ ይንኣስ ይዕበ ዳመጅ ዋላ ንእሽተይ እንተጌርካ እውን፣ ንእሽተይ ዋላ ዳመጅ ተጌርካ እውን እንድሕር እታ LLC ተዘየልያ፣ ኣብዚ እንድሕር ገንዘብ let's say 10,000 ኣሎ ኮይኑ፣ ንስኻ ብፍርዲ ቤት ጃጅ ገይሩ ፈሪዱካ እንድሕር 50,000 ተቐፂዕካ ኮንካ በታ ዝገበርካያ ገበን፣ ገዛኻ እንድሕር ኢኩዊቲ ኣለዎ ኮይኑ ናይ 100,000፣ they don't care ብዛዕባ እዚ 10,000፣ they will go to your house፣ ገዛኻ ሸጥዋ። ገንዘብካ ክወስዱ፣ ገንዘቦም ክወስዱ ማለት እዩ። ትፍረድ ኢኻ። ታደስ እንታይ ኢና ንብል ዘለና ሕጂ? ኣሰት ፕሮቴክሽን እንድሕር እታ LLC ኣልያ ኮይና ግን that's the main topic ማለት እዩ። እዚ ብሪጅ ስለ ዝኾነ ኣብዚ ዘሎ ወሲዶም ዋላ እዚኣ ፎርክሎጀር ትኹን ዋላ ትተዓጾ ዋላ ትጥፋእ ናብዚ ዋላ ኣብ ፐርሰናል ናትካ ዋላ 1 ሚሊዮን ዶላር ይሃልወካ ዋላ ካልእ ኢንቨስትመንት ይሃልወካ ብስምካ ማለት እዩ። ዋላ ካልእ ዘይተኣደነ ገዛውቲ ይሃልወካ፣ no way። ዋላ 1 ሚሊዮን ናይ 1 ሚሊዮን መቕፃዕቲ ግበር ኣብዚ። ኣብዚ 10,000 ጥራይ እንተልያ ነቲ 10,000 ወዲኦም ተወዲኣ ኣላ። ክሓልፉ ኣይክእሉን። That is the bridge እያ ማለት እዩ። So this is the most important. So ናትካ ኣሰትካ ፕሮቴክሽን ይኸውን ሓደ ማለት እዩ። ሓደ ነጥቢ ኢና ንብል ዘለና። ብዙሕ እዩ ዘለዎ እቲ ጥቕምታት ማለት እዩ። ሓደ እዚኣ፣ እዚኣ ኸ ናምበር ዋን ስለ ዝኾነት እያ ማለት እዩ። ስለዚ ንስኻ ብዝተኻእለ መጠን ሰይፍ ኢኻ፣ ውሕስ ኢኻ፣ ንስኻን ስድራኻን። ካልእ ኢንቨስትመንት ተሊካ፣ ካልእ LLC ተሊካ፣ ካልእ ገለ ተሊካ ውሕስ ኢኻ። LLC እንድሕር ኣሊካ ሕጋዊ እዩ ማለት እዩ። So ሓደ መንደቕ ጌርካ ኣለኻ ናትካ ኣብ መንጎ ቢዝነስካን ኣብ መንጎ ፐርሰናል ኣሰትካን ይብለና ዘሎ። ፐርሰናል ኣሰትካ ከምኡ ዝበልናዮ ሆም ናትካ፣ ካር፣ ፐርሰናል ባንኪ፣ ትራክ፣ ዋላ ኤኒቲንግ ብስምካ ዘሎ ማለት እዩ። So እቲ መንበር ኦፍ LLC ከምኡ ዝበልና እቲ መንበር ንስኻ፣ so you are not what? Personally liable ኣይኮንካን፣ ውልቃዊ ሊያብል ኣይኮንካን። እንታይ ኣጋጢሙ ኣብታ ቢዝነስካ ሲ ኣብኣ ጥራሕ ትውዳእ። ዋላ ክሬዲተርስ ዘይኸፈልካዮም ዕዳ ይንበራ ንበላ፣ ገዚእካያ ንበላ ሓደ 100,000 እታ ትካል ንበሎ፣ ብ100,000 ገዚእካያ እታ ትካል ንበሎ፣ somehow እንድሕር ኣጋጢሙካ ኮይኑ ባንክራፕት ትሓትት ንበሎ። So ኣብዚ ዋላ 200,000 እንተሃለወካ ናትካ ናይ ፐርሰናል እቲ LLC ስለ ዘሎ ኣብዚ ይውዳእ ነገር። That's it. As long as ሕጊ ኣሎ ኣብዚ ማለት እዩ፣ ክትጥንቀቐሉ ዘለካ ክንመፀ ኢና ቀስ ኢልና። ነቲ ሕጊ፣ ነቲ ናይ LLC ኣካየዳ ሕጊ ግን ብጥብቂ ክትሰርሐሉ ክትክእል ኣለካ ማለት እዩ። So ንኣብነት ቢዝነስካ እንተተኸሲሳ ክሬዲተርስ፣ እቶም ዝኸሰሱኻ ንበሎም ወይ ዘለቅሑኻ ገንዘብ ድዮም ወይ like hard lender ማን ድዮም፣ whatever ዝወሰድካሎም ድዮም ካልእ ካልእ፣ only ንመን እዮም ኣታክ ዝገብሩ? ነታ LLC። በታ LLC ዘሎ ግን፣ በታ LLC ዘውፅኻያ መኪና እንተልያ፣ በታ LLC ዘሎ ባንኪ፣ በታ LLC ዘሎ ኢንቨንተሪ ንብረት ተልይዋ እታ ገዛ whatever ስቶር እንድሕር ኮይና፣ በታ LLC ዘሎ ዝኾነ ነገር ግን ኣብ ሓደጋ እዩ። እዚ ዝብለና ዘሎ that is why you need it number one ማለት እዩ። ካልእ ታክስ ኣድቫንቴጅ፣ ብጣዕሚ ኣብ ናይ ቀረፅካ ኣዝዩ ቢግ ዝኾነ ኣድቫንቴጅ ኣለዎ። እዚ ንስኻ መኪና ትራክ ትዝውር፣ ኩልኹም ሞስትሊ ትራክ ትዝውሩ ስኬጁዋል C ኢኹም ፋይል ትገብሩ። So I know as a 1099 ትወስድ። ስለዚ ኣብዚ ዘሎ በነፊት እንድሕር LLC እንድሕር ኮይኑ that is a big benefit. Almost ናይ 15% or something ንስኻ ሉዝ ትገብር ኢኻ ብስኬጁዋል C ፋይል ምግባርካ። እዚኣ በይና ቪድዮ ኣብቲ ታክስ ዝተጀመረሉ ግዜ በይና ቪድዮ ሒዘ ክመፅእ እየ፣ ፍልልዩ ማለት እዩ። ፀገም ዝበሃል ኣይኮነን። So ናይ ታክሲ ከዓ እንታይ ኣለካ? ጠቕሚ ኣለካ ማለት እዩ። ካልእ ቢዝነስ ክረዲት፣ ንስኻ በታ LLC ብኣ ትሃንፅ ኣለኻ። ብኣ ክረዲት ካርድ ከተውፅእ ትኽእል ኢኻ። ብኣ ቢዝነስ ክረዲት ከተውፅእ ትኽእል ኢኻ። ብኣ ሎን ክኸውን ትኽእል እዩ። እንድሕር ናትካ ኣብ ክረዲትካ ክረዲት ስኮርካ ፑል እንተጌርካዮ ኣብቲ ብቐዳማይ ዌብሳይት ዝሓለፈ ቪድዮ ተምሃርናዮ ተሪኢኹሞ ኣየርእን እዩ። ብስምካ ኣይኮነን። ብስም መን እዩ? ብስም እቲ ቢዝነስ እዩ። ብስም እቲ LLC እዩ። ብስም እቲ ሊሚትድ ሊያቢሊቲ ካምፓኒ። ስለዚ ብልጫ ኣለካ እዚ ማለት እዩ። ክረዲት ካርድ ከተውፅእ ትኽእል ኢኻ፣ ናይ ቢዝነስ ቢዝነስ ላይን ኦፍ ክረዲት ከተውፅእ ትኽእል ኢኻ፣ ቢዝነስ ሎንስ ኩሉ ብስም ናይ መን? ናይቲ ቢዝነስ። Whatever happen ናይቲ ቢዝነስ ብስሙ ስለ ዘውፅኻ let's say ላይን ኦፍ ክረዲት ክሳብ 100,000 ይሃልወካ፣ ኣውፂኻዮ እቲ ገንዘብ ትጥቀመሉ ንቢዝነስካ፣ ቢዝነስካ መዕበይ ማለት እዩ። So ኣብ ፐርሰናልካ ስለ ዘድሊ ብፐርሰናልካ ከዓ ካልእ ሎን ካልእ ነገርካ ክትገብር ትኽእል ኢኻ። ገዛ ክትገዝእ ትኽእል ኢኻ፣ ካልእ ክትገብር ትኽእል ኢኻ፣ ከም ደስ ዝበለካ ማለት እዩ። ምክንያቱ 100,000 እንድሕር በቲ ብስም LLC ካ ኣውፂኻ ኣለኻ ገንዘብ እንድሕር ብስምካ ጥራይ ኮይና ነዚኣ ዕድል እዚኣ ኣይትረኽባን ኢኻ። በታ ስምካ ኢኻ ላይን ኦፍ ክረዲት ከተውፅእ። በታ ስምካ ላይን ኦፍ ክረዲት ከዓ እንታይ ኢኻ ንኩሉ እያ ክትዓግተካ፣ ክትዓቢ ከዓ ኣይትኽእልን ትብልጭ። ሰመን ካብ ነብስኻ ፈሊኻ ኣለኻ። ምክንያቱ ናይ ባዕላ ሶሻል ሴኩሪቲ ክህልዋ እዩ፣ ናይ ባዕላ ቢዝነስ ባንኪንግ ክህልዋ እዩ፣ ናይ ባዕላ ሂስትሪ ላይክ ክረዲት ሂስትሪ ክህልዋ እዩ፣ ናይ ባዕላ እንታይ ኣለዋ እቲ ለንግዝ ኦፍ ኣካውንት length of history ክህልዋ እዩ። What I mean is ከምዚ ልክዕ ናትካ ዘለካ ቸክ ኣብ ዝገብሩኻ ኣብቲ ባንክ ምስ ከድካ ኩሉ ልክዕ ከማኻ ንሳ ከዓ ሰብ እያ ንበላ። So everything ክህልዋ እዩ ማለት እዩ። So make sure እቲ ፐርሰናል ክሬዲትካ ሚክስ ኣይገብር እዩ ማለት እዩ። ፔይመንት ሂስትሪ ከመይ እያ እታ ትካል ፅቡቅ ዶ ትኸፍል? ነምበር ኦፍ ኣካውንት ክንደይ ኣለዋ፣ ክንደይ ከፊታ ኣላ፣ ለንግዝ ኦፍ ሂስትሪ ክንደይ ኣለዋ፣ ኣማውንት ኦፍ ቢዝነስ ኦውንድ እንታይ ከትውንን፣ እንታይ ዓይነት ከ ኣሰት ወይ ከዓ ትካል እቲ ቫልዩ ከዓ ኢንቨንተሪ ኣለዋ። ኢንቨንተሪ ሞስትሊ ኣሰት ማለት ኢንቨንተሪ፣ ኢንቨንተሪ ማለት ቃል ብቃል ብትግርኛ ኣብቲ ትካልካ ዘላ እንድሕር ለሰ ግሮሰሪ ኮይና ኣብቲ ውሽጢ ዘሎ ኣቕሓ ተቆፂሩ ክንደይ ይኸውን ቫልዩ ናቱ፣ that's your money ማለት እዩ። ስለዚ እንታይ ትገብር ኣለኻ? መዓት ጥቕምታት ኢኻ ትፈልጥ ዘለኻ ካብ ብስምካ እንተዘይኮይኑ ማለት እዩ። ካልእ ክሬዲት ፕሮቴክሽን ከዓ ዝበሃል ኣለዎ ሓደ ጥቕሚ ናብኡ። እቲ ክሬዲት ፕሮቴክሽን ለሰይ ንስኻ ለሰይ ሳምሃው ኣጋጢሙካ ንበሎ፣ ለሰይ ፐርሰናልካ ክንመፅእ ኢና። እንድሕር ለሰይ ዳመጅ ፐርሰናል ትኸሰስ እሞ ስምካ ባንክራፕሲ ውፃእ ወይ ከዓ ክሬዲተርስ ይክሰሱኻ። ክሬዲተርስ እንድሕር ከሲሶምኻ ንዓኻ ማለት ትሰርሖ ነበርካ ገዛ ድዩ ዋላ ገለ ድዩ whatever ብስምካ እንተልዩ ማለት እዩ። እዚ ብስምካ ዘሎ እዩ፣ ብስምካ ዘሎ እየ ዝዛረብ ዘለኹ ኣነ። ብስምካ ዘሎ እንድሕር ዝኾነ ነገር ዳመጅ ፈጢርካ ኣብ ቤት ፍርዲ ትኸይድ እሞ ቤት ፍርዲ ጃጅ ይፈርደካ። ፈሪዱካ እዩ ናትካ ገበን እዩ በዚ ዝገበርካዮ፣ ስለዚ ሰብ እዚ ከሲሱካ ዘሎ ናትካ ገበን እዩ ሓደ ክብለካ ይኽእል እዩ። ወይ ከዓ ዕዳ ነይሩካ ብስምካ ክትከፍሎ ተዘይክኢልካ ባንክራፕሲ ኣቲኻ ንበሎ፣ እቲ ገዛኻ ወሲዶሞ፣ እቲ ነገርካ ኩሉ ትካላትካ ወሲዶሞ ንበሎ። ኣብ ናትካ ሲስተም 7 ዓመት የርኢ። ኣብቲ ናትካ ፐርሰናል ኣብዚ ውሽጢ 7 ዓመት ዋላ ሓንቲ ክትገብር ኣይትኽእልን my friend። ዋላ ሓንቲ ክብል ከለኹ ገዛ ክትገዝእ ኣይትኽእልን ኢኻ፣ መኪና ክትገዝእ ኣይትኽእልን ኢኻ። ክትገዝእ ትኽእል ኢኻ፣ ግን ብካሽ ብጥረ ገንዘብ ተሊካ ኢኻ ክትገዝእ ትኽእል። ብሎን ድዩ ብልቃሕ ድዩ ብካልእ በቲ ሲስተም ናይ ኣሜሪካ እቲ ናይ ጥቕሚ ዝበሃል that's why American dream ዝብሎ በቲ ሲስተም use somebody's money እዮም ዝብልዎ። ናይ ሰብ ገንዘብ ጌርካ ተጠቐም ማለት እዩ። በቲ ጥቕሚ እሱ ግን ወላ ሓንቲ ክትጥቀም ኣይትኽእልን። 7 ዓመት ኣብታ ናትካ ክሬዲት ስኮር ኣብኣ ተሪያ ባንክራፕሲ ሓቲትካ ኢኻ፣ ከምዚ ጌርካ ኢኻ፣ ክሬዲተር ከሲሶምኻ እዮም፣ ከምዚ ጌርካ 7 ዓመት ኣይእለን እዩ ካብ ሲስተም ናትካ። ስለዚ ኣብዚ 7 ዓመት ንስኻ ኣብቲ ክሬዲትካ እንታይ ኮይኑ ኣሎ? ኣብኡ ተሃኒፁ ኣሎ፣ ቢልድ ኮይኑ ኣሎ እዚ ዝገበርካዮ ገበን ማለት እዩ። So እንድሕር እታ LLC ከምኡ ኣጋጢምዋ ኣብታ LLC ጥራይ ይተርፍ፣ ትውዳእ ኣብኣ። ንስኻ ናትካ ክሬዲትካ እንታይ ይኾን ኣሎ? ፕሮቴክት ይኸውን። As long as make sure that ንስኻ ፐርሰናሊ ጋረንቲ እንተዘይኮንካ፣ let's say ክሬዲተርስ ይመፁ፣ ልቃሕ ዝህቡኻ ገንዘብ 50,000 ክንበካ ኢና ይብሉኻ፣ ነቲ ቢዝነስካ ማለት ነቲ LLC ናትካ። ኦኬ፣ ነቲ LLC እንድሕር 50,000 ክንበካ ኮይንና ናትካ ፐርሰናል ጋረንቲ ንደሊ ኣለና፣ ሳይን ግበረልና እንተኢሎምኻ you are liable። ናትካ ዘለካ ከዓ ናይ ውልቅኻ ትኸፍል። So ኤኒ ልቃሕ ክትወስድ ከለኻ በቲ LLC በቲ ትካል make sure ብዝተኻእለ መጠን ፐርሰናል ጋረንቲ ክትከውን የብልካን። ፐርሰናል ጋረንቲ እንድሕር ኮንካ ነቲ ሕጊ ናይ LLC ኣፍሪስካ ኢኻ። So ብLLC ዘውፅኻዮ ሽዑ ኣብ ክሬዲት ስኮርካ ክንደይ ክመፅእ እዩ? 7 years ሽግር ክፍጠር እዩ። 7 ዓመት ዋላ ሓንቲ ትገብርና፣ you're just homeless ክትከውን ኢኻ 7 ዓመት ማለት ኢራ። ዋላ ክትካረዮ ገዛ እውን እኮ ኢኻ ዘይትኽእል ብስምካ። ግደፎ መሃሉ ዋላ ክትካረይ ትኽእልና። ኣጋጣሚ ኮይኑ እንድሕር ሰበይትኻ ፍልይ ተኢላ ብስም ሰበይትኻ ጌራ ተኻርያ ኣብኡ ፅግዕተኛ ኮንካ ትነብር ማለት እዩ። እዛ ዓዲ ከዓ ትፈልጥዋ ኢኹም፣ እዚኣ ከዓ ተፀሊኤና ካብ ቦርሳኻ ጠቕላ ቢልካ ከውፅኻ ክእለን። Just kidding። ከምኡ ኣይገብራን እየን by the way, that's okay, we love them and they love us። So ሕጂ ንስኻ ፅግዕተኛ ኮንካ ክትነብር ትኽእል ኢኻ። You gotta be protect yourself። So እንታይ ናም ዘላ any business ትገብሮ፣ any ናብ ከለ ትኸዶ፣ any creditors ትሓቶ፣ any loan ትሓቶ፣ any ትገዝኦ ነገር ብዝተኻእለ መጠን እንድሕር እቲ ቢዝነስ ክሬትድ ጌርካዮ make sure በቲ ቢዝነስ ክኾነልካ ፈትን። ወይ ኮላትሮ ብሉኻ ክእሉ እዮም ገሊኦም። Let's say ንኣብነት ሕጂ ንሕና ንጥቀመሉ ብዛ ዓዲ ቢዝነስ ትገዝእ ተኾኑ ኮንካ SBA ቢዝነስ ተልዮም ይሓቱኻ እዮም ገለ ሪኳየርመንት። ኦኬ ገዛኻ ከነትሕዞ ኢና ብሉኻ እዮም። So ኮንፊደንት ኮንካ እንተፈሪምካ እታ ገዛኻ ትሕጃ ከም ዘላ ፍለጣ። ገዛ እያ ትሕዞ እንተልካያ እሞ ኦፕሽን እዮም ክቡኻ እሞ instead of 10 ፐርሰንት ዳውን ፔይመንት ትገብረሉ እቲ ቢዝነስ፣ ስለዚ 25 ፐርሰንት ዳውን ፔይመንት ክብሉኻ ክእሉ እዮም። ሓራ ክትገብራ እንተ ገዛ። So ዓቕሚ እንተሊካ የስ ክትብልካ፣ ዓቕሚ እንተዘይብልካ ከዓ 10% እየ ዝሕሸኒ፣ ስለዚ ንዒ ገዛ እየ ትሒዝየልካ፣ ምስ በዓል SBA ገለ መለ ክትከይድ ትኽእል ኢኻ። So you should know this. Whatever happened እታ LLC ንስኻ እንድሕር ንዕኦም ነቶም ሎን ንሶም እየ ዝብለካ ዘለኹ ካልእ ኣይኮን፣ ነቶም ሎን ንሶም እንድሕር ክትከፍሎም ዘይክእል ኮንካ እታ ገዛኻ ኪው እያ፣ ናምበር 2 እያ ዘላ፣ ክትከይድ ምዃና ፍለጣ። So ኣይትግበር ኣይኮንኩን ዝብል ዘለኹ፣ ኣነ ዝገበርክዎ ኣሎ ፐርሰናሊ። ግን ንምንታይ እየ ዝብል ዘለኹ ግን you should know this። ክትፈልጦ ክትክእል ኣለካ። ለሰይ ናይ SBA እንድሕር ገዛኻ ኣልያ፣ ገዛኻ SBA ጥራሕ እዮም ዝሓቱ። ብካልእ ክረዲተርስ ናይ ካልእ ሎን ተነሊካ፣ ብካልእ ተተኸሲስካ፣ ብገለ ኣብቲ whatever ኣብቲ ስራሕካ እውን ሰብ እንተመይቱ፣ እንተተቐቲሉ፣ እንተወዲቑ፣ እንተገለ ብዙታት ተኸሲስካ ግን you are well protected። ኣብቲ ቢዝነስ ጥራሕ እዩ። ንሱ ጥራሕ ኣይኮነን ፕሮቴክት ዝገብሮ፣ by the way ንሱ እውን ክመፅእ እያ። ዋል ኢንሹራንስ ከዓ ክህልወካ ኣሎ ማለት እዩ፣ number one። So this is the most important. Don't be like credit protection. 7 ዓመት ሁክ ካይትኸውን ካይትእሰር ማለት እዩ። So without LLC፣ LLC እንተዘይብልካ everything what at risk እዩ። ኩሉ ኣብ ሪስክ እዩ። ህይወትካ ኣብ ሪስክ፣ እዚ ኩሉ ጥቕምታት ንብሎ ዘለና ኣብ ሪስክ፣ ኣይትረኽቦን፣ እቲ ጥቕሚ ትረኽቦን። ታክሲ በል፣ ክረዲት በል፣ ገንዘብ በል፣ ፐርሰናል ኣሰት በል፣ ኩሉ ንብሎ ዘለና ኣይትጥርቆሞን። ኩሉ ነገርካ እንታይ ጌርካ ኣለ ሕውስውስ ኣቢልካ ኣለካ ኣብቲ ሪስክ። ለሰይ ኣብ መወዳእታ ከምፃ ዳሕንቲ ሕጊ ናይ LLC ከዓ ክትገብሮ ዘለካ ዋላ ስለ ዝፈጠርካ ኣይኮንካን። ኣብ መወዳእታ ከምፃ ለሰይ ካብ LLC ከመይ ጌርካ ገንዘብ ትወስድ? ክልተ ወይስ ኢኻ ትወስድ፣ two ways። መጀመርያ ንስኻ as a W-2 employee ኢኻ ክትከውን፣ ምክንያቱ መንበር ኢኻ፣ ሳላሪ ደመወዝ ይክህልወካ ዘሎ ካብቲ ትካልካ ሲ ደመወዝ ካብታ ካምፓኒኻ ናትካ whatever LLC ዝበልካያ፣ ናትና LLC ዝበልካያ ሲ ናብ ስምካ ናብ ደስ በለልካ ቸክ ወርሓዊ ድዩ ኣብ 2 ሰሙን ድዩ whatever ኣብ ክንደይ ኢኻ ትወስድ፣ ቸክ ጥራሕ ኢኻ ትወስድ። ብW2 ኢኻ ብስሩዕ ኣገባብ ኢኻ ትኸይድ። ደስ ኢልኒ ይኮነን ኣነ ስኢለ ገንዘብ ከተውፅእ ካብኣ፣ no way። ስለዚ ንኣብነት ክልተ ወይስና ደመወዝካ ብደመወዝተኛ ኢኻ ትሰርሕ፣ ከም ልክዕ ሰራሕተኛ ሲ ንነብስኻ ከዓ መወዳእታ ወርሒ ሲ ቸክ ትፅሕፈላ ደመወዝ ትወስድ፣ ወይ ከዓ ዋየር ትራንስፈር ትገብሮ፣ doesn't matter፣ ፀገም ዝበሃል ኣይኮነን። ግን ሕጋዊ ኮይኑ 941 ፎርም ዝበሃል ኣሎ፣ ምስ ናትካ ኣካውንታንት ኮይኑ ክመልኦ ክኽእል ኣለዎ። ንሱ እቲ ይመልኦ እዩ፣ every quarters ይሰዶ እዩ። ሴት ኣብ ኣለካ ዝኽፈል ታክስ ኣለካ፣ ናይ ሶሻል ሴኩሪቲ፣ SSI፣ ናይ ሜዲኬር and SSI ዝኽፈል ኣለካ። ኢቨን እቲ ቢዝነስካ እውን ይኸፍል እዩ። ኩሉ ነገር ዘማላእካ ስነ ስርዓት ክትከውን ክትክእል ኣለካ። W2 ኣለካ፣ ብW2 ትኽፈል። ሓደ ካልእ ገንዘብ ኤክስትራ ትደሊ፣ ምክንያቱ ለሰይ ኣብዚ ቢዝነስካ ሰሪሕካ ንበሎ 100,000 ኮፍ ዝበለ ኣሎ ኣይትጥቀመሉ፣ እቲ ካፒታል እኹል ኣለካ መሳርሒ ነቲ ቢዝነስካ። እዚ 100,000 ለሰይ ክትጥቀመሉ ኢኻ ንሰምሃ ወይ ካልእ ቢዝነስ ክትገዝእ ደሊኻ ወይ ገዛ ክትገዝእ ደሊኻ whatever እንታይ ትገብራ? ካብዚኣ ክንደይ ኢኻ ከተውፅእ? ለሰይ 50,000 እንድሕር ደሊኻ ኣውፂኻ ቸክ ፅሒፍካ፣ እታ ቸክ ፅሒፍካ እንታይ ኢኻ ትገብራ? Owner distribution ኢኻ ትብላ። እዚ ቃል እዚኣ owner ኣብቲ ሜሞ፣ ኣብቲ ናይ ቸካ ሜሞ owner distribution። ስለዚ ካብቲ ቢዝነስካ ሲ ንስኻ ምቃል ክፋል ትወስድ ኣለኻ። ስዑ ናብቲ ናበይ እዚኣ ናበይ ትኸይድ? ናብታ ፐርሰናል ናትካ ቸክ ናብኣ ዲፖዚት ትገብራ። So documented ክትከውን ኣለዋ እዚኣ። ሳላሪኻ 3,000 እዩ፣ ሰምሃው ግን 50,000 ደሊኻ፣ ንስኻ 50,000 ወሲድካ ኣለኻ። ስለዚ እዚኣ documented owner distributed ከም ዝወሰድካ ከዓ documented እያ። ምክንያቱ እንታይ ክትገብራ ኢኻ? At the end of the year ታክሲ ፋይል ክትገብራ ከለኻ ኩሉ እቲ ሪኮርድ ስለ ዝመፅእ ወሲድካ ዲኻ ገንዘብ ክብለካ እዩ። Yes, owner distributed እዚ ኣለሃኒ ኮፒ፣ እዚኣ እውን ወሲደ ኣለኹ ገንዘብ ካብዚ። ካሽ ተወሲድካ ብገለ እውን no፣ እዚ እውን owner distributed ጌርካ መዝግበለይ፣ ካሽ ወሲደ ኣለኹ ከምዚ ገይረ whatever ኢልካ። ሕጂ ኣነ እቲ ካሽ ኣይመርፆን እንድየ፣ ኩሉ ሻዕ እንታይ እዩ እቲ ቸክ is the most important። ጀንትል ኣሰራርሓ፣ ብጣዕሚ ፅፉፍ ኣሰራርሓ እንድሕር ኮይና ቸክ ወይ ከዓ ዋየር ካብታ ቢዝነስ ናብ ፐርሰናል ዋየር ክትገብረን፣ ግን ኣብ ሜሞ ናትካ ኣብቲ ቡክኪፒንግ ናትካ owner distributed ምዃኑ ከዓ ክትፅሕፈሉ ክትክእል ኣለካ። So እታ ዶኩመንት ንሳ ኣብ መወዳእታ ወርሒ እንድሕር ወርሓዊ ትቦ ኮንካ ንኣካውንታንትካ ወይ ከዓ every quarter ትቦ እንድሕር ኮንካ ወይ ከዓ at the end of year ኣብ መወዳእታ ዓመት ትቦ እንድሕር ኮንካ ከም ዝወሰድካ ነጊርካ ትህቦ፣ he is gonna file a tax ማለት እዩ። ክልተ ወይስኻ ንስኻ ክትክፈል ትኽእል ወይ እውን ከተውፅእ ትኽእል ማለት እዩ። ሰራሕተኛ እንተልዮምካ ከዓ ብሰራሕተኛ ሕጋዊ ኢኻ ክትቆፅሮም፣ W-2 ትህቦም፣ ቸክ ትፅሕፎም ማለት እዩ። Maybe yeah ካልእ ካይንሰግር ሓናብ ዘይሕጋዊ ነገር ካልእ። ኦኬ፣ ካልእ very important ክዛረብ ሕጂ። ባንኪ ናይ ባዕላ ኢና ኢልና ከድልያ እዩ። ናትካ ባንኪ ከዓ ኣለካ ኣብዚ ኢና ኢልና። ናይታ ትካልካ ናይታ LLC ባንካ ምስቲ ናይ ፐርሰናልካ never ever mix። ሓደ ሕጊ እዩ እዚ። ብጣዕሚ ሚክስ ካይትገብሮ ተጠንቀቕ። መወዳእታ ክነግረካ፣ let's say ኣነ እቲ ናይ ቢዝነስ ካርድ፣ ደቢት ካርድኹም ኣብ በርተፊለኹም እውን ኣይሃሉ። ንገለ ነገር ብዛዕባ እቲ ቢዝነስ ክትገዝእ እንድሕር ኮንካ ጥራሕ ኣልዒልካ ካብ ኦፊስካ ድዩ ወይ ካብ ገዛኻ ድዩ ሒዝካያ ጥራይ ከ ብዝተኻለ መጠን ካብ ካርድ፣ ደቢት ካርድ ገለገለ ምጥቃም ከዓ ክረዲት ካርድ ናይቲ ቢዝነስ ተጠቐም ሓደ ኢና ኢልና። ካልኣይ ከዓ ቸክ ተጠቐም፣ ሕጋዊ ክረዲት ካርድ ናይቲ ቢዝነስ ተጠቐምካ ፔይመንት ማለት ዝበለፀ። እንድሕር ምናልባት ቸክ ከዓ ቸክ፣ እቲ ደቢት እውን ኣይጥቀም። ንስኻ let's say ንበሎ ኣነ ገንዘብ ኣለኒ፣ 10,000 ኣለኒ፣ ቢዝነሰይ ትራክ ድራይቨር እየ። ኣብ ፐርሰናላይ ከዓ ዜሮ ኣሎ። ገዛ ክራይ ክኸፍል ደልየ፣ ኣብዚ የብለይን፣ ኣብዚ ግን ኣለኒ። ትድውለልካ እሞ ገንዘብ ወይ ናይ ቴሌፎነይ ክኸፍል ደልየ ወይ ናተይ ፐርሰናል እዩ ዘለኹ። ኖ፣ ህንኪልካ ናይ ቢዝነስካ ደቢት ካርድ እዩ። ካብዚ ቢዝነስካ ቸክ ፅሒፍካ ድዩ እንድሕር ነቲ ገዛራ ክራይ ከፊልካዮ? ነቲ ኮታስ ንዝኾነ ናትካ ናይ ፐርሰናል ናይ ግልኻ እንድሕር ካብዚ ቸክ ፅሒፍካ ራይ ካብዚ ቢዝነስ እዚ ካብዚ ናይ ቢዝነስ ባንክ ፅሒፍካ ቸክ ተኸፊልካዮ፣ you are mixing it, miserable ጌርካዮ፣ ኣባላሽኻዮ። እቲ ሕጊ ናይቲ LLC ጥሒስካ። No፣ እንታይ ኢኻ ትገብር ኣልካ? ካብዛ ቢዝነስካ ናብታ ፐርሰናልካ ቸክ ትሰጋገር። ከም ወይ ዝበልናዮ ክልተ ወይ ደሞዝ እንተኮይና ደሞዝካ፣ ከምኡ እንተኮይና ከዓ እታ ኦነር ዲስትሪቢዩተር ዝበልናዮ ከዓ ከምኣ ጌርካ ፅሕፋ፣ then እታ ትኽፈል ንፐርሰናልካ ካብዚኣ ትኽፈል። That's it። ባር ንረክብ ምስ ዓርከይ ንኸይድ ንፃወት ኣብ ባር ነምሲ ገለመለ። Somehow ደቢት ካርደይ ናይ ቢዝነስ ጥራሕ እንድሕር ፀኒሕኒ ምሳይ ካልእ ዋላ ሓንቲ ተዘይብለይ I don't use it። ገንዘብ የብለይ። እዚ ካርድ ኣለካ ናይ ቢዝነስ? No፣ ናይ ቢዝነስ እዚ my friend, this is ናይ LLC ናይ ቢዝነስ ናይ ትካለይ። እዚ ካብዚ ክኸፍል ኣይክእልን እየ፣ ምክንያቱ እዚ ኣነ ይዘናጋዕ ዘለኹ ውልቃዊ ናተይ ፐርሰናል እዩ፣ ዋላ ሻሂ ድዩ ዋላ whatever። ኣነ ገንዘብ የብለይ። እንታይ ደኣ ክትገብር ዘለካ? You gotta pray somebody ደዊልካ ድዩ ክፈለለይ ትብሎ፣ ደሓን ፅባሕ ንግሆ ሕልፈልካ whatever። The worst እየ ዝዛረብ ዘለኻ ነቲ ዝደቀቆ። So never ever use for your personal። እዚኣ እንድሕር ጥሒስካያ ግን somehow ፅባሕ ንግሆ እዚ ኩሉ ንብሎ ዘለና እንድሕር ተባላሽካ ኣብቲ ቢዝነስካ፣ ፅባሕ ንግሆ መፂኦም እንድሕር ሓንቲ ዋላ ቴሌፎን ተኸፊልካ ዋላ ሓንቲ ቅርሺ እንድሕር ተኸፊልካ ኣብቲ ባንክ ስቴትመንት ብምሉእ እዩ ዘርኢ። እንድሕር ከፊልካ yeah, you mixing your business accounts, my friend ክብሉካ እዮም። So yeah, you are liable, everything ፐርሰናልካ ዘሎ ከዓ gonna be damage ማለት እዩ። ኦኬ፣ ካልእ ታክስ ሪተርን ናይ ባዕሉ ኣሎ፣ 1120 ዝበሃል S ኣሎ። እሱ ድሓን ብዛዕባ ታክስ ሪተርን ኣብ ቀፃሊ ስለ ዝመፀ ድሓን ክመፅእ። ናይ ባዕሉ ታክስ ሪተርን፣ ናይ ባዕላ ታክስ ሪተርን ከተስርሐላ፣ ናይ ባዕላ ታክስ ሪተርን መስ ኣስራሕካላ then ካብዚኣ ዝረኸብካየን ፕሮፊት ተባሂለን ከይደን ናብታ ፐርሰናል ናይካ ኢንዲቪጁዋል ታክስኻ ናብኣ ከዓ ተሕልፈን፣ ኣብኣ ከይድካ ቀረፅካ ትኸፍል ማለት እዩ። እምበር ክልተ ታክስ ሪተርን ክህልወካ እዩ ማለት እዩ። ናይታ ቢዝነስካ በይና፣ ናይ ፐርሰናልካ በይና። ስለዚ ኣብታ ቢዝነስካ ናይቲ ቢዝነስ ኩሉ ንብሎ ዘለና እንታይ ወፂኡ፣ እንታይ ኣትዩ፣ እንታይ ጌርካ፣ እንታይ ተጠቂምካ ብምሉኣ ምስ ተሰርሐት ኣብዚኣ፣ then ካብኣ ዝረኸብካየን ፕሮፊት፣ ኔት ፕሮፊት እየ ዘለኹ፣ ና ፕሮፊት፣ ኔት ፕሮፊት ትራንስፈር ናብ ፐርሰናልካ ይገብረን እዩ፣ as K-1 ኮይነን ይኸዳ ማለት እዩ። Then ኣብኣ ምስ ከዳኻ ከም ኣታዊ ናትካ ተፀብፂበን ምስቲ W-2 ድዩ ምስ ካልእ ዘለካ ድዩ whatever ናይ ሰበይትኻ ድዩ as joint ተኾንካ ብምሉእ ትስራሕ as ፐርሰናል ይስራሕ። So this is how we can split it። ምክንያቱ እዚኣ ኩላ ናይ ባዕላ ብባዕላ ዝተሰርሐ ማለት እዩ። እሱ ቀስ ኢልና ኣብቲ ግዜ ናይ ታክሲ ካብ ወርሒ 1 ነው ብዛዕባ ታክስታት ብዙሕ ክንመሃርና ፀገም ኣይኮነን ኣሕዋት። ግን ኩሉ ሻዕ ዋላ ይመሃሩ ኣነ ዋላ ፋይናንስ and ኣካውንት ይመሃር ኣብዚ ዝብሎ ዘለኹ ሌክቸር ጥራሕ ክገብር ደሊ ኣነ። I don't want you በዚ ኣነ ዝህበኩም ጋይድ ክትከዱ፣ ትምህርቲ እየ ዝገብር ዘለኹ ኣነ። እዚኣ ክትርድኡ ኣለኩም። This is lectures። Personally liable ክኾነና ኣይደልን። ኖ ከምዚ ይብል ነይሩ እንደ ዝበለ እዚኣ ክገብራ ኢልካ ብኣነ ዝበልኩኻ ካይትገብር። እንታይ ደኣ ፍለጣ ተመሃራ። ታብ ውሳነ ግን ናትካ ይርእየካ ኣለኹ ክልተ ዓይንኻ እዚኣ ናይ ባዕልኻ። This is how the works. Any finance ዝምህር ኦንላይን ዋላ ላይሰንስ ይሃሉ ዋላ ካልእ ይሃሉ ዋላ ድሩብ ሰለስተ ኣርባዕተ ዲግሪ ይሃልወካ it doesn't matter። ሕጋዊ ኮንካ ንስኻ ንከምዚ ጌርካ ክትምህር እንታይ ደኣ ክትምህር ጥራሕ ኢኻ ትኽእል እምበር ከተማኽር ኣድቫይስ ክትገብር ኣይትኽእልን። ኣድቫይስ ክትገብር ናብ ቢዝነስካ ድዩ ናብ ናትካ ኦፊስ መፂኦም ጥራሕ እዮም ላይሰንስ ተኾንካ ከተማኽሮም ትኽእል ማለት እዩ። ኣማኺርካና እዚ ገርና ክብሉካ ክእሉ እዮም። ካልእ እቲ ንሕና ንጥቀመሉ ንመሃረሉ ወይ ከዓ ኣብዚ ኦንላይን ሞስትሊ ዝምህሮ ሰብ ጀስት ሌክቸር ትምህርቲ እዩ። LLC ምህላው ማለት ነቲ ቢዝነስ ናይቲ ናይ ቢዝነስ ኣሰት ፕሮቴክት ይገብሮ ማለት ኣይኮነን። LLC ስለ ዘለካ ነቲ ናይ ቢዝነስካ ፕሮቴክት ይገብሮ ኣይኮነን። መን ፕሮቴክት ይገብሮ? ቢዝነስ ኢንሹራንስ። ለሰይ ሓዊ ትቃፀል እታ ቢዝነስ። ለሰይ ሰረቕቲ መፂኦም ሰቢሮም ማዕፆም ይሰብርዋ። ናይ 10,000 ናይ 20,000 ገለ ይውሰዱ። Whatever ዝኾነ የጋጥማ ነታ ቢዝነስካ ብመን እያ? በቲ ቢዝነስ ኢንሹራንስ። You have to have a business insurance, my friend። ነዚ ፕሮቴክት ግበር። LLC እንታይ ፕሮቴክት ዝገብረልካ? From personal assets ጥራሕ ፕሮቴክት ዝገብረልካ። So ቢዝነስ ኢንሹራንስ ኩሉ ሻዕ እዚኣ ሊያቢሊቲ ትብል ወርድ ኣብ ቢዝነስ ዘላ ኣይተውሕድዋ ፕሊስ ኣሕዋት። ሊያቢሊቲ ኩሉ ሻዕ ሃይ ግበርዋ። ሓና ኣብዝታት እውን ቀስ ኢልና ኣብ ግዜና ስለ ዝመፆ ናይቲ ቢዝነስ ኢንሹራንስ እንታይ ይመስል እውን እታ ሊያቢሊቲ ዝብል ቃል ኣብ መኪናኹም ድዩ ኣብ ገለኹም ድዩ ኣብ መኪና ክዝውርኹም ሊያቢሊቲ ዝብል ቃል ንስኻስ እንታይ ማለት እዩ ሊያቢሊቲ? ብንስኻ ዝፈጠርካዮ ዳመጅ ሃይ ግበሮ እቲ ኢንሹራንስካ። Whatever እቶም ብዝኸሰሱኻ ድዩ ብዝመፀካ ድዩ እቲ ኢንሹራንስ ክሽፍኖ ክፍትን ክኽእል ኣለዎ። So let's say ግሮሰሪ ሃለወካ ዳላስ ኩን እንድሕር ግሮሰሪ ሊከር ሸጥ ንስኻ ኣልኮሆል ሸጥካ ሊከር ሊያቢሊቲ ተዘይብልካ ኣብቲ ቢዝነስካ እዩ ዘለኹ ሊከር ሊያቢሊቲ ዘይብልካ ሓደ ሰብ ሸጥካሉ ንስኻ ብዝሸጥካሉ ኣልኮሆል ከይዱ ሰኺሩ ከሎ ሸጥካሉ ዳመጅ እንድሕር ፈጢሩ ኣብዚ መካይን እንተሃሪሙ ሰብ እንተቐቲሉ you are liable, my friend። ምክንያቱ ንስኻ ሸጥካሉ እዚ ሰብ እዚ ካየስተብሃልካ ኣጋጣሚ ሰትዩ ከሎ ሸጥካሉ ኣለኻ። ሰትዩ ከሎ ሸጥካሉ ካብታ ገዛኻ ወፂኡ እንድሕር ዳመጅ ፈጢሩ ንሰበይቱ ዋላ ካራ እንተሃሪምዋ ካልእ ተሃሪምዋ ናባኻ እዩ ትኽሲ። So that is liquor liability ዝበሃል ኢንሹራንስ ክህልወካ ኣሎ። ንኣብነት ማለት ኣብነት ፒክ እየ ዝገብረልካ ዘለኹ። So you are safe። ውሕስ። ኣይነው ገንዘብ ኣለዎ ትኸፍለሉ ኢኻ። ንዓመት ከባቢ 500 600 ክትውፃሉ ኢኻ። Yes, of course. Instead of say I'm sorry, you gotta be protect yourself. ኢንሹራንስ whatever ኢንሹራንስ ብኢንሹራንስ ጥራሕ ኢኻ ፕሮቴክት ትኸውን ንስኻ። ክሬዲተርስ ኢንሹራንስ ዋላ ሓንቲ ይብሎም። ብክሬዲተርስ no, they can come it right away ማለት እዩ። Alright, ዲስኣድቫንቴጅ ኣለዎ ዶ? እወ ኣለዎ። ዝኾነ ነገር ጠቕሚ ዘይጠቕምኻ ዲስኣድቫንቴጅ እንታይ? ነዚኣ ፋይል ክትገብራ ከለኻ maybe እንድሕር ፕሮፌሽናል ሃየር ጌርካ ሎየርስ እንድሕር ደሊኻ ብሕልፊ እቲ ሆልዲንግ ስምካ ካይረአ ኣድራሻኻ ገለ መለ ኩሉ እንድሕር ኣሊካ ሎየርስ ደሊካ maybe one time ኢኻ ትኸፍላ። ሴት ኣፕ ክትገብራ ከለኻ 1,000 ቅርሺ ቻርጅ ክትገብረካ ትኽእል። 700 ዲፔንድ ሃየር ትገብሮ ሰብ ቻርጅ ትገብረካ 500 ክትከውን ትኽእል። Maybe ምስኡ ዶኩመንት ዝኸይድ ኣሎ መወዳእታ ዝመፅኦ እንድሕር ኩሉ እቲ ሰለስተ ኣርባዕተ ዶኩመንት እንድሕር ደልዮ ኮንካ ከዓ maybe 2,000 ክኸውን ይኽእል። ኣዝ ቢግ ቢግ ነገር ትገዝእ ተሊኻ ናይ 2 ሚሊዮን ናይ 3 ሚሊዮን ማለት እዩ ነገር ትገዝእ እንድሕር ኣሊኻ ከዓ ከምኡ ክኸውን ይኽእል እዩ። ስለዚ ፊ ኣለካ one time ፊ እያ ሴት ክትገብራ ከላ ክትገብራ እዚኣ ክትጅምራ ከላ። So ድሕሩ ዓመታዊ ኣለካ ናይቲ LLC። It's depend ካብ ስቴትካ ናብ ስቴት ካብ ዓዲ ናብ ዓዲ ይፈላለ እዩ። ካብ 25 ስጋብ 50 ቅርሺ ትኸፍላ ማለት እዩ። ከይድካ ሪኒዋል ትገብራ ማለት እዩ። ካልእ ዲስኣድቫንቴጅ ከዓ ንስኻ ኣንኤምፕሎይመንት ኮምፖዚሽን ዝበሃል ኣሎ ታክስ ትኸፍሎ ከዓ ልክዕ ንስኻ ናትካ ደመወዝ ስለ ዝኾንካ እታ ካምፓኒ ከዓ ማዕረኻ ከዓ ትኸፍል እያ። Somehow little money ብዙሕ ኣይኮነን ማለት እዩ። ካልእ ዲስኣድቫንቴጅ ከዓ በይና ሪኮርድ ክትገብር ኢኻ በይና ቡክ ኪፒንግ ኣለካ ካልእ ስራሕ ፈጢርካ ኣለኻ ማለት እዩ። That's all. This is to me it's easy. Just ካብ ዘሎ ግን ጥራሕ እየ ከምፅኦ ዝኽእል። So ዶኩመንት ዘድልያ ካብዚኣ መጀመርያ ናይ ውልቃ ባንክ የድልየካ ሓደ። ካልኣይቲ ኣርቲክል ኦፍ ኦርጋናይዜሽን ዝበሃል ኣሎ። ኣርቲክል ኦፍ ኦርጋናይዜሽን ከዓ እታ LLC ስማ እያ። ናትናኤል LLC ሳይ article of organization ዝበሃል ምስ create ምስ ገበርካ ኣብቲ ናይ ስቴትካ ዌብሳይት ክሳብ ሰለስተ ፔጅ ጋዜጣ ፕሪንት መፀካ፣ ንሳ ከዓ ትሕዛ። ሽዑ ኣብ ዓመት ኣብ ዓመት ሪኒዋ ትገብራ፣ ትሐድሳ፣ ተብላ ማለት ኣፕዴት ትገብራ። ካልእ ባንክ ኣካውንት ክህልወካ። ካልእ ምስኡ ዝኸይድ ኦፕሬቲንግ ኣግሪመንት እዩ። ኦፕሬቲንግ ኣግሪመንት ናይ ባዕላ በይና ባይ ሰልፍ ቪድዮ ከምፅያ፣ it's very important እያ ቢዝነስ እያ። ኦፕሬቲንግ ኣግሪመንት ማለት እዩ እንታይ እቲ ኦብሊጌሽን፣ እቲ ናትካ መሰል፣ ራይት፣ ሚቲንግ ዝበሃል ኣሎ፣ ኣኼባ ትገብረሉ፣ ካልእ ካልእ። ብዝያዳ እዚ ክልተ ሰለስተ ኮንካ ተውፅኦ ቢዝነስ ድሕር ኮይኑ this document is the most valuable to you። ክልተ ትካል ንኸፍት ንበላ፣ ኦፕሬቲንግ ኣግሪመንትኻ እንድሕር ብፅፉፍ ተዘይተፃሒፉ ሕምስ ምስ ኣቢልካ at the end of the day ከም ሓበሻ ትበኣስኻ። ምክንያቱ እንታይ ኢና እቲ ጥቕሚ ስለ ዘይንፈልጦ lower class ኢና። ነቲ ንሕና ሲ ከምዞም ፀዓዱ ዝገብርዎ ወይ ከዓ ከምዞም ህንዳውያን ዝገብርዎ ኣገባብ ኣይንኸይድና፣ ብሕጊ ተመሪሕና ኣይንኸይድና ብቕንዕና። እዚ at the end of ክልተ ሰብ ኮይኖም ንሓንቲ ግሮሰሪ ከፍትዎ እሞ ኣብ መወዳእታ ዳርጋ ተባኢሶም እዮም ዝወፁ። It's just nature is, I don't know why። እዚኣ ዶኩመንት እዚኣ very important እያ ነዚ ኩሉ ተዓርቆ። ኣነ እንድሕር ምስ ካልኣየ ምስ እዚኣ ዘለኻ ምስ ካልኣየ እንድሕር እታ ቢዝነስ የውፅኣ እንተልየ፣ እንድሕር ንዓ የውፅኣ እንተልየ ኣነ እንታይ ይገብር? ኣብዛ ኦፕሬቲንግ ኣግሪመንት ኣላ፣ ኣብኣ ክፀሓፍ ኣለኒ። እንታይ እየ ክሰርሕ ኣብኣ፣ ካብ ሰዓት ክንደይ ስጋብ ሰዓት ክንደይ። ምናልባት ኣብ መንጎ ኣነ እንተዘይጥዒምኒ ክወፅእ እንድሕር ደልየ፣ ነዚ ሰብ እዚ ክገድፎ እንድሕር ደልየ ብኸመይ ክወፅእ ኣብኣ ክፀሓፍ ኣለዋ። ምናልባት ኣብቲ ዘበኣሰካ ነገር ክወፅእ እንተደልየ ማለት ኣነ እንድሕር መይተ ኣብኣ ክትፀሓፍ ኣለዋ። መን ክወርሳ ድሕረኻ ማለት እዩ። ኣብኣ ክትፀሓፍ ኣለዋ እታ ኦፕሬቲንግ ኣግሪመንት። መዓት ነገር ዝሓዘ ክሳብ 10 ፔጅ፣ ሓሙሽተ ፔጅ፣ ሸውዓተ ፔጅ ገለ እያ ትፀሓፍ። እዚኣ ኸ well design ዝኾነ ብጠበቃ እንተተፃሒፋ እያ the most important፣ especially ክልተ ሰብ ትውንኖ እንድሕር ኮንካ። ክንደይ ፐርሰንተጅ ኣለኒ ኣብኣ እያ ትፅሓፍ። ለሰይ ሓደ ንኣብነት 70 ፐርሰንት ክውንን ይኽእል እዩ፣ ኣነ 20 ፐርሰንት ክውንን ይኽእል እየ፣ ሓደ ሰብ ከዓ 10 ፐርሰንት ክውንን ይኽእል እዩ። እታ 100 ፐርሰንት ከነምፃ ማለት ከክንደይ ፐርሰንት ውንን ኣብዚኣ ትፅሓፍ። እንታይ ንገብር ኣብኣ ትፅሓፍ። ክንደይ ገንዘብ ኢና ኮንትሪቢዩት ገርና ናብኣ መጀመርያ ኣብኣ ትፅሓፍ። So እንታይ ከ ንሰርሕ ኣብኣ ኣብኣ ትፅሓፍ። እንድሓር ኣነ እታ ዴስክ ወልዋለ ናይታ ገዛ ኮይነ፣ እታ ዴስክ ዝውላ እንድሕር ኮይነ ተሓታቲ ናይታ ዴስክ ምውልዋለ። እንድሕር ኢንቨንተሪ ኦርደር ዝገብር ኮይነ ኣነ ተሓታቲ ናይ ኦርደር ናታ እየ። ቡክኪፒንግ ጥራይ ዝሕዝ እንድሕር ኮይነ ተሓታቲ ኣነ ቡክኪፒንግ ናታ እየ። So operating agreement is the most important documented እያ። ቤት ፍርዲ እንድሕር ተኻሲስካ በዚኣ ኢኻ ትፍረድ። What is your operating of agreement ዝብለካ እቲ ጃጅ። Here you go, so you did this, this is እወ። ንኣብነት ኣነ ዓመት ምስ ሰራሕኩ ንሽጣ ክብሎ ይኽእል እየ። ኣብኡ ዘሎ ግን ድሕሪ ዓመት ኣይንሽጣ፣ ድሕሪ 2 ዓመት ንሽጣ፣ ድሕሪ 3 ዓመት ንሽጣ፣ ወይ ክንሸጣ እንድሕር ኮይና ኸ ኣነ ቀዳማይ ገዛኢ first buyer opportunity ክህልወኒ ኣለዎ። ዓቕሚ እንተልዩኒ ንስኻ ፌል እንድሕር ኮንካ ናብዚ ክንሸጣ ኢና። በቃ እዚ ኩሉ ዝሓዘ እዩ እቲ ኦፕሬቲንግ ኣግሪመንት። I have very sample በይና ቪድዮ እዚኣ ክትመፅእ እያ ማለት እዩ። Especially እቶም ግሩፕ ኮንኩም ክትሰርሑ ትደልዩ this document is for you, very important። ካልእ employer identification number የድልየካ እዩ፣ ዶኩመንት ዘድልየካ ማለት ሓደ ዶኩመንት፣ ክልተ ዶኩመንት፣ ሰለስተ ዶኩመንት፣ ኣርባዕተ ዶኩመንት። እዚ EIN ይበሃል። EIN ማለት ኢና ትብሎ ከምቲ ናትካ ሶሻል ሴኩሪቲ ዘለካ ኣብዚ ዓዲ ፐርሰናሊ ልክዕ ንሳኻ ሶሻል ሴኩሪቲ ናትካ እያ። እቲ ሶሻል ሴኩሪቲ ናምበር ምሽ ኣለና ንሕና፣ ልክዕ ናይታ ቢዝነስ ሶሻል ሴኩሪቲ ማለት እያ እዚኣ። ብኣ ታክሲ ፋይል ትገብር፣ ብኣ ትፍለጥ፣ ብኣ እታ ካምፓኒ ትሰርሕ፣ ብኣ ናይዛ EIN ሶሻል ሴኩሪቲ ከም ናትካ ጌርካ ሕሰባ። ዶኩመንት እያ ንሳ ማለት። So ኣብ IRS ዌብሳይት ከድካ ኢኻ ተውፃ፣ ድሓን ከርእየኩም ኣብ መወዳእታ ማለት። So እዚ most important ዶኩመንት ክጠፍእ ዘይግብኦ እዩ። So ነዚ ኩሉ እዚ ባንክ እኳ ኣብ ባንክ ከድካ ተውፅኦ። ነዚ ሰለስተ one two three ነዚ ዘውፃልካ ሎየርስ እንድሕር ጌርካ፣ ብዝያዳ ኣብዚ ኦፕሬቲንግ ኣግሪመንት ኣኼባ ጌርካ ምስኦም ኣሳኒኻ እንታይ እንታይ ኢኻ ደሊልካ ኩልኻ ፅሒፍካሉ እንድሕር ከያ ኣይድያታት እውን ኣሎ፣ ፀገም ኣይኮነን። ብምሉእ ነዳልዩ 1000 ቅርሺ ቻርጅ እንድሕር ሂቡካ፣ እንድሕር ገይሩካ ንዓኻሲ ሓደ ኣፓርትመንት ክትገዝኡ ሰባት ኣለኹም፣ ብዙሓት እጂ ኣለኹም ትድውለ ይፈልጥ እየ። እንድሕር ናይ 2 ሚልዮን ኣፓርትመንት ክትገዝኡ ኮንኩም እዚ ኣዳሊኹም እዚኣ ሂብኩም 1000 ቅርሺ ከፊልኩም it doesn't hurt፣ ኣይተሃስየኩም። Very good። ኣብኣ እንታይ ይጠቕመኻ፣ ክንደይ ኢኻ ገንዘብካ፣ ኩላ ነገር ትገልፀልካ ስለ ዘላ that is the most important ማለት እዩ። ግርም። So we'll go to website for EIN and LLC. ከምኡ ዝበልና at the end, what is LLC equivalent in UK, Canada, Australia, Sweden, Netherlands, whatever ኢልኩም ሰርች ተገይርኩም ኣብ በብዓድኹም እቶም ኣብ US ዘይትርከቡ ኸ ብከምዚኣ ክትረክብዋ ትኽእሉ። So ናብቲ ዌብሳይት ከርእየኩም ኣብዚ ክልተ ሰለስተ ዌብሳይት ኣለኒ ማለት እዩ። መጀመርያ ኣብ ናይ ኮሎራዶ ክሳብ ዘለኹ ኮሎራዶ እያ ዘለኹ ማለት እዩ። sos.state.colorado.us ተልካ ናይ ስቴት ዌብሳይት እዚኣ መፅእ ማለት እዩ። ኣሆ እዛ ጓል እዚኣ ትፈልጡ ኣኹም ኣብዚ ቀረባ ምስ ገለገለ ሓበሻ ተሳኢላ ሪኢኹም ኣለኹም። She's the state somehow. So it's good. So እዚኣ LLC ክሬት ክፈጥር ደሊ ኣነ ማለት everybody can create. ዝኾነ ሰብ ክገብሮ ይኽእል እዩ። Very easy to do. ግን I need you like do with a professional ways ኩሉ ሻዕ። So እዚኣ ኔክስት እንድሕር ኢልካ እያ ናብዚ ከተምፃካ እያ ማለት እዩ። So እንታይ ኢኻ ትደሊ ካብዚ ኩሉ LLC፣ LTD፣ ንኣብነት ናይ UK እዚ LTD፣ ኩሉ እዚ ንስኻ limited liability company ኢኻ ትኸይድ እታ ላዕለወይቲ። So ኩሉ ብዙሕ ነገር እዩ ዘለዎ። Then ኣብዚኣ ተፅሕፋ እታ ደስ ዝበለትካ ንኣብነት whatever ናት okay ማሪባ LLC ኢለ ኣነ ክሬት ክገብር ደሊ ካፒታል M ገብራ እየ ንኣብነት ማለት እዩ። ኔክስት ክብላ እየ። I don't think so እዚ ማሪባ የለን። ዋላ ሓደ ሰብ ኣሕሊፋትኒ ማለት እዩ። So ስለ ዘሕለፈትኒ እንተዘይትሕልፈኒ ምኸለትኒ። So ኣድረስ ናይቲ ቢዝነስካ ዋላ ሜልን ኣድረስካ ዋላ እዚ ኩሉ do the business address ኣብዚኣ ማለት እዩ። 11 steps እዩ። So እዚ እታ ድሓር ኣብ መጨረሻ ኣብዚኣ ንህልኩም ማሪባ LLC በዛ ዕለት እዚኣ ተወዲኣ ኣላ ክብለካ ኣሎ። እንታይ ኢና ኢልና ሽዑ እታ ዶኩመንት እንታይ ኢና articles of organization ኢልና ክትመፅያ ምስቲ article of organization እንታይ ዓይነት ቢዝነስ DBA ዝበሃል ኣሎ፣ doing business at ዝብል ኣሎ፣ convenience store ዝብል ኣሎ ኣብኡ ማለት እዩ። ኣብ መንጎ ከተምፅኦ ትኽእል ኢኻ። So make sure ኣድራሻ ናይቲ ቢዝነስ ትጥቀም ማለት እዩ። I don't want just do it ክገብሮ ይደልኒ ሕጂ I don't want it ማለት እዩ። So ድሕሪ ነዚኣ ምስ ወዳእካ EIN ኢኻ ከተውፅእ social security በታ LLC ጌርካ ኢኻ ናብዚኣ EIN ትኸይድ ፋይል ትብላ that's it EIN ህለካ apply online ትብሎ እዚ just 2 3 minutes ከተምፃልካ ትኽእል እያ። So yeah, then do I need EIN? Yeah, begin application online ኣብዚኣ ትፅሕፍ። So እንታይ ኢኻ sole ድኻ ፓርትነር ድኻ ኮርፖሬሽን ድኻ limited liability company? I'm limited liability company. That's me. Like state ድኻ ትረስት ድኻ ብኾነ ይብል then next ይብላ። So እዚ ኣበይና እዩ then next continue yeah ኣብ እታ ማሪባ ዝብልና ኣብዚኣ ክፅሕፋ እየ search continue ክብላ እየ ማለት እዩ። ማሪባ LLC ኢለ ክኸይድ እየ። So select one እንታይ ዘሎ ክንደይ okay ኣበይናይ ስቴት ኢኻ just yeah, please select state and then territory where the business is physically located at Colorado. This is how you can do it. I'm not asking you to do it. ኣነ ግበርዎ ኣይኮንኩን ዘለኹ just very familiar ንምህሮ ክትመሃሮ ክሳብ ዘለና ክንመሃሮ ጥራሕ እዩ ዝገብር ዘለኹ። Guess that's all. ስለዚ thank you everybody. Thank you ዳይሞና፣ thank you, thank you, thank you ኣድያም፣ thank you ነጌ teacher perfect head of the yeah that it's interesting እዚ ግዜ yeah okay keep up the good work. Okay, thank you ኩልኹም። So ምናልባት ኣብዚ ሕቶታት ተሊኩም ገለ መለ ክንምልስ ከምኡ እንትኽሕር ኮይኑ እዚ very important document ስእልካ ትራክ እንድሕር ትዝውር ኮንካ ስእልካ እንድሕር ታክሲ ዝውር ኮንካ በል ንስኻ ኦርጋናይዝድ ኮንካ ሴፍ ዝኾንካ ደሓን ዝኾነ ገዛ ዘለካ whatever ዘለካ እንድሕር ኮይኑ ንኩሉ ዳመጅ ክትገብሮ የብልካ። Be careful, protected ትኸፍሎ ነገር ከዓ ዋላ ሓንቲ ይብልካ ምስ ሴት ኣፕ ምስ ገበርካያ ሓንሳብ ኣብ ዓመት ናይ 50 ቅርሺ እያ እኮ በቃ እንዳ ኣፕዴት እንዳገበርካያ ትኸይድ ማለት እዩ። እቲ ታክሲ እቲ ገለ ከዓ ባዕሉ ኣካውንታንት ዝሰርሖ እዩ ፀገም ዝበሃል የብልካን ማለት እዩ። Alright, thank you so much. Any question እንተሊኩም ምናልባት ክማልኦ ከምኡ እንድሕር ኮይኑ ክንዓፅዋ ኢና። ፅባሕ የራኽበና። ፅባሕን ሰንበትን ክህልወና እዩ። ፅባሕ very important. Thank you ዳይኖ። Very important ክላስ ኣለና ፅባሕ። እንታይ እቲ ክላስ ናይ ፅባሕ እንተልኩምኒ ሓደ ሰብ ካብ ኤርትራ ብትምህርቲ ናብዚ ዓዲ ከመይ ገይሩ መፅዩ? ብኤዱኬሽን ኣበይ ኣፕላይ ገይሩ? እንታይ ተጠቂሙ? እንታይ ዓይነት ዶኩመንት ገይሩ? ከመይ ገይሩ እዩ ከተማሂሩ? ኣብዚ ምስ ወደአ ትምህርቲ ኸ ማስተር ድዩ ዋላ ባችለር ዲግሪ ምስ ገበረ ኸ ኣብዚ ምስ ወደአ ትምህርቲ ኸ can he go ክምለስ ኣለዎ ድዩ? ካብዚ ስፖንሰር ገይራ ዘምፃቶ ዩኒቨርሲቲ ኸ ከመይ ገይራ ትሪት ትገብሮ? ብዛዕባ ናይ ኤዱኬሽን ክህልወና እዩ ፅባሕ ማለት እዩ። ሓደ ተዓዲሙ ኣሎ። Very good. He has a master. He's an engineer. So he was good. Intelligent guy. ፅባሕ ምስኡ ሌላ ክህልወና እዩ። እቲ ስቴፕ ዝተጠቀሞ ካብ ኤርትራ ወፂኡ ኣብዚ ዓዲ መፂኡ ማስተር ገይሩ ይነብር ኣሎ ምሳና ማለት እዩ። So maybe እዚ ንሕና ብሕጋዊ መፂና ክንከውን ንኽእል ኢና። ከምዚ ከማይ ረፊጅ ተመፂኹም ረፊጅ ክትኮኑ ትኽእሉ ኢኹም። ብትምህርቲ ዝመፁ ኣሕዋትኩም፣ ብትምህርቲ ዝመፁ ስድራ ቤትኩም ን better education ማለት እዩ። ሶሪ፣ ዋላ ን English እውን as second language እውን ክመፁ ይኽእሉ እዮም ማለት እዩ። ስለዚ መፂኦም ተማሂሮም ጥራይ እንታይ እዮም ኣብዚ ተማሂሮም ክምለሱ እዮም ትብሎም ማለት እዩ። እሱ ናይ ቅድመኻ ዘሎ ንሪኦ ሓቢርካ ዝረአ እዩ። So why he's doing ስለምንታይ እዩ ካብኡ ብዙሕ ክንመሃርና ናይ ፅባሕ ተኻፈልቲ ኩኑ። ከምቲ ልሙድ ምሳኹም ፅናሕኩም ደስ በለ ተስፎም እየ። ሰላምኩም ይብዛሕ። Thank you so much። ሕቶ ተዘይብልኩም ኣብ ቀፃሊ ሰንበትን ካልእ ክህልወና እዩ መደብ። Thank you. Bye bye.